መኽሰብ። ዘይትርኢ ሰብ እዩ መኽሰብ። ነቲ ዝፈትዎ ዘኽብሮ ጣኒቆ ንዕኡ ስደድሉ እዚኣ እውን። ናብ ተመስገን ገብረስላሴ ጣኒቆ እንተትኸደለይ ደስ ይብለኒ። ናብ ስነ ጥበባዊ ተመስገን ገብረስላሴ ጣኒቆ ናይ ክብሪ ምስጋና፣ እሱ እውን ከም ሮቤል ማለት እዩ። ኣብ ርእሲኻ ዘለኒ ክብረይ በዛ ንእሽተይ ህያብ ይገልጸልካ ኢልካ ኣሎ። ብጣዕሚ ተስፋ ኣለም ሓወይ ብጣዕሚ የመስግን፣ ሮቤል ሓወይ ከኣ ብጣዕሚ የመስግን። ሰሪሑ ተዓዊቱ፣ ልዕሊ ሰብ ተጸዊዑ፣ ሙዚቃ ሃገርና ዕጽፊ ኣዕብይዎ፣ ኩሉ ሰብ ኣድኒቕዎ፣ ጣኒቆ ጣኒቆ ኢልዎ። ሃንደበት ግን ፍቓድ ኣምላኽ ኮይኑ ጥዕና ሃዲምዎ። ብሉጽ ስነ ጥበባዊ ኮይኑ ግን ነቢሩ። ድምጻዊ ተመስገን ገብረስላሴ ጣኒቆ ስርሑ ኣፍ ኣውጺኡ ተዛሪቡ ድማ ኩሉ ህዝቢ ኣብ ጎኑ ከም ዘሎ መስኪሩሉ ኣሎ። ተመስገን ገብረስላሴ ጣኒቆ ሕጂ እውን ክትስእ ዕጽፊ ከፍሪ ናይ ኩልና ስራሕ ይኸውን ኣሎ። ያላ ንበገስ ንሓግዞ። ካምፓላ ሾው ድማ ኪኖቲ ክልተ ዕዱማትና ክብሮም ዝገለጹሉ ክሳብ ሕጂ ዝጸንሐ መደባት ካምፓላ ሾው ምሉእ ኣታዊኡ ከምኡ እውን ሓንቲ ደርፊ ምስ ኩሉ ወጻኢታታ ክሰርሓሉ ወሲኑ ኣሎ። ኩልና ድማ ዓቕምና ዝፈቕዶ ነዚ ኮኾብ ስነ ጥበባዊ ንሓግዞ፣ ነተሳዮ። ኣድራሽኡ ኣብ ታሕቲ ጽሒፈልኩም ኣለኹ። ጸገመይ ሓይሉ ዓንተረይ ምስ ኮነ፣ ውሽጠይ ጸልሚትዎ ብርሃን ምስ ሰኣነ፣ መን ነይሩ ኣብ ጥቓይ ኣብ ጎነይ ዝኾነ? ንስኺ በይንኺ፣ ንስኺ በይንኺ፣ ንስኺ በይንኺ፣ በይንኺ። ጸገመይ ሓይሉ ዓንተረይ ምስ ኮነ፣ ውሽጠይ ጸልሚትዎ ብርሃን ምስ ሰኣነ፣ መን ነይሩ ኣብ ጥቓይ ኣብ ጎነይ ዝኾነ? እስኺ በይንኺ፣ እስኺ በይንኺ፣ እስኺ በይንኺ፣ በይንኺ።